ቀዳማይ ቆሮንቶስ ምዕራፍ 12 ሕዝኻ አህዋቴ ብዛዕባ መንፈሳዊ ውብቶ ፍልጠት ዘይውልኩም ክትኮኑ አይደለን እየ። አሕዛብ ኣብዝነበርኩምሉ ጊዜ ተታሊልኩም ናብቶም ባሃማት ኣማልኽቲ ትምርሑ ከም ዝነበርኩም ትፈልጡ ኢኹም። ስለዚ ከምቲ ብመንፈስ እግዚኣብሔር ዝዛረብ ኢየሱስ ርጉም እዩ ክብል ዘይኽእል ብመንፈስ ቅዱስ ተመሪሑ እንተ ዘይኮይኑ ድማ ኢየሱስ ጐይታ እዩ ክብል ዝኽእል ሓደ እኳ ከም ዘየለ ኣፍልጠኩም ኣለኹም። እምበኣርከስ በብዓይነቱ ውህብቶ ኣሎም፣ መንፈስ ቅዱስ ግና ሓደ ንሱ እዩ። በብዓይነቱ ኣገልግሎት ኣሎም፣ ጐይታ ግና ሓደ ንሱ እዩ። በብዓይነቱ ዝኾነ ተግባራት ኣሎም፣ እቲ ኣብ ኵላቶም ኵሉ ዝገብር እግዚኣብሔር ግና ሓደ ንሱ እዩ። ምግላጽ መንፈስ ቅዱስ ንጥቕሚ ብዙሃት ንነፍሲ ወከፍ ሰብ ይወሃቦ እዩ። ንሓደ ብመንፈስ ቃል ጥበብ ይወሃቦም፣ ነቲ ሓደ ኸዓ በቲ መንፈስቲ ቃል ፍልጠት ይወሃቦም፣ ንሓደ በቲ ሓደ መንፈስ እምነት፣ ንሓደ ድማ በቲ መንፈስቲ ናይ ምፍዋስ ውህብቶ ይወሃቦም። ንሓደ ተኣምራት ምግባር፣ ነቲ ሓደ ድማ ትንቢት ምዝራብ፣ ነቲ ሓደ እውን መናፍስቲ ምልላይ፣ ነቲ ሓደ ኸዓ በብዓይነቱ ቋንቋታት ምዝራብ፣ ነቲ ሓደ ድማ ቋንቋታት ናይ ምትርጓም ውህብቶ ይወሃቦ። ነዚ ዅሉ ኸዓ ንሱ ተሓደ መንፈስ ቅዱስ ከም ዝፈቐዶ ንነፍሲ ወከፍ ዝተፈላለዩ ውህብቶ ይዕድሎም። ከምቲ ሰብነት ሓደ እንተሎስ ብዙሕ ኣካላት ዘሎ፣ እቲ ኣካላት ከዓ ብዙሕ እንተሎ ሓደ ሰብነት ከም ዝኾነ ክርስቶስ እውን ከምኡ እዩ። ንሕና ኣይሁድ ኮንና ግሪካውያን፣ ባሮት ኮንና ነጻ ሰባት ኵልና ሓደ ሰብነት ምእንቲ ክንከውን ብሓደ መንፈስ ተጠመቕና፣ ሓደ መንፈስ እውን ሰተና። እቲ ሰብነት ከዓ ብብዙሕ እምበር ብሓደ ኣካል ዝተሰርሐ ኣይኮነን። እግሪ ኣነ ኢድ ስለ ዘይኮንኩ ናይ ሰብነት ኣካል ኣይኮንኩን እንተ በለ በዚ ዶ ናይ ሰብነት ኣካል ምዃኑ ይተርፎ እዩ። እዝኒ ድማ ኣነ ዓይኒ ስለ ዘይኮንኩ ናይ ሰብነት ኣካል ኣይኮንኩን እንተ በለት በዚ ዶ ናይ ሰብነት ኣካል ምዃና ይተርፋ እዩ። ብዘሎ እቲ ሰብነት ዓይኒ እንተ ዝኸውን ደኣ ምስማዕ ኣበይም ተረኽበም? እቲ ሰብነት ኵለንትናኡ ምስማዕ እንተ ዝኸውን ከ ምሽታት ኣበይም ተረኽበም? ሕዚ ግና ኣምላኽ ንሱ ከም ዝደልዮ ገይሩ ንነፍሲ ወከፍ ኣካላት ኣብቲ ሰብነት ሰርዖም። ኵሉ ሓደ ኣካል እንተ ዝኸውን ሰብነት ኣበይም ተረኽበም? ሕዚ ግና እቲ ኣካላት እኳ ብዙሕ እንተኾነ እቲ ሰብነት ሓደ እዩ። ስለዚ ዓይኒ ንኢድ ኣይደልየክን ክትብል ኣይትኽእልን እያ፣ ርእሲ ድማ ንእጋር ኣይደልየኩምን ክብሎም ኣይኽእልን እዩ። እኳ ደኣ እቶም ድኹማት ዝመስሉ ኣካላት ሰብነት እዮም የመና ዘድልዩ፣ ነቲ ኣብ ሰብነት ዘሎ ሕሱር ኣካል ዝመስለና ኸዓ ብፍሉይ ኽብሪ ንከናኸኖ፣ ንሕፍረትና እውን የመና ብኽብሪ ንኽውሎ። እቲ ኽቡር ኣካልና ግና እዙይ ኣየድልዮን እዩ። ግና እቲ ኣካላት ንሰንሳቱ ክጻወር እምበር ኣብቲ ሰብነት ምፍላይ ምእንቲ ከይኸውንስ ኣምላኽ ነቲ ኽብሪ ዝጐደሎ ኣካል ዝበዝሕ ክብሪ እናሃበ ነቲ ሰብነት ኣጋጠሞ። ሓደ ኣካል እንተ ተሳቐየ ኵሉ እቲ ኣካላት ምስኡ ይሳቐም፣ ሓደ ኣካል እንተ ኸበረ ኸዓ ኵሉ እቲ ኣካላት ምስኡ ይሕጐስ። እምበኣር ከም ንስኻትኩም ሰብነት ክርስቶስ ኢኹም፣ ነፍሲ ወከፍኩም ከዓ ኣካላት ኢኹም። እግዚአብሔር ከዓ ኣብታ ቤተ ክርስቲያን ብመጀመርታ ሐዋርያት፣ ካልኣይ ነቢያት፣ ሳልሳይ መምሃራን ሸመ ድሓር ተኣምራት ዝገብሩ ናይ ምፍዋስ ውህብቶ ዘለዎም ዝሕግዙ ዘመሓድሩ በብዓይነቱ ቋንቋታት ዝዛረቡ ሰርዐ። ኵላቶም ዶ ሐዋርያት እዮም? ኵላቶም ከ ነቢያት ድዮም? ኵላቶም ዶ መምሃራን እዮም? ኵላቶም ከ ገበርቲ ተኣምራት ድዮም? ኵላቶም ዶ ውህብቶ ምፍዋስ ዘለዎም እዮም? ኵላቶም ዶ ብቋንቋታት ይዛረቡ እዮም? ኵላቶም ከ ይትርጉሙ ድዮም? ነተን ዝዓበያ ውህብቶታት ደኣ ብብርቱዕ ድለዩ። ሕዚ ኸዓ ዝበለጸ መንገዲ ከርእየኩም እየ።